ዝኸበርክን ኣዴታት፣ ደቂ ኣንስትዮ፣ ተቓለስትን ሓርበኛታትን ኤርትራውያን፣ ብመጀመርያ እንቋዕ ኣብዚ ታሪኻዊ ዕለት 8 መጋቢት 2020 ኣብጽሐክን ኣብጽሐና ክብል ይፈቱ። ከም ንፈልጦ እዚ ዕለት እዚ ታሪኻዊ ዕዙዝ ዕለት እዩ፣ ብፍላይ ንዓና ደቂ ኣንስትዮ ኤርትራውያን። ንሕና ከም ኣዴታት ደቂ ኣንስትዮ ድማ ነዚ ዕለት እዚ እናኣኽበርና ሕሉፍ ታሪኽና ከም መወከሲ እንዳተጠቀምና ንሓድነትናን ጥርናፈናን ክንጥቀመሉ ይግበአና። ብፍላይ ኣብዚ እዋን እዚ ኤርትራዊት ኣደ ጓል ኣንስተይትን ገዛ ርእሳ ተጠርኒፈን ኣሕዋተን ደቀንን ዝጥርንፋሉ ዝግባእ ህጹጽ ግዜ ኢና በጺሕና ዘለና። ነዚ ባይታ እዚ ተጠቂምና ብዘይተጎብላብነት ይጽናሓለይ ዘይብሉ ግዜ እዩ። ደቅናን ኣሕዋትናን ቆላሕትኦም ኣባና ትጽቢታቶምን ኣዕዚዞም ከም ዘለዉ ክሰሓት ዘይብሉ ህጹጽ ጉዳይ ኮይኑ ኣሎ። እዚ ጉዳይ እዚ ካብ ኣብ ዝባና ተሓንቂጥናዮ ብዕቱብነትን ዘድልዮ ዕዮ እዩ። ሓደ ካብቲ ዓቢ ጉዳይ ንኽነተኩረሉ ዘለና ጉዳይ ደቅና መንእሰያት እዮም። ቀጺሉ እውን ጉዳይ ደንበ ፍትሒ እዩ። ደቅና ክንጥርንፍ፣ ክንሓቁፍ፣ ተቓለስትና ክነላዝብን ህጹጽ መድረኻውን ሓላፍናዊ ስራሕ ኣብ ዝባና ተሓንጊጥናዮ ከም ዘለና ከቢድ ሓላፍነት ምዃኑ ኣይንዝንግዖን ኢና። ነዚ ጉዳይ እዚ ብህጹጽ እንተዘይርኢናዮ ሳዕቤናቱ ክኸቢድ እዩ። በዚ ክፍታሕ እንተኾይኑ ውሁድ ዝኾነ ዕዮ በበዘለናዮ ማሕበራትን ትካላትን እናተወሃሃድና ክንዓዮ ንኽእል ኢና። እቲ ሓደ ክንቃለሶ ዘለና ኣብ ንሕሕድ ምንጽጻግ ዘሎ ውህደት ዘዕንቅፍ እዩ። ነዚ ክንብድሆ ተኽኢልና ነቲ ዝተረፈ ንምፍትሑ ኣይከጸግመናን እዩ። ስለዚ ከም ንቕሎ ኣዴታት ናይ ጸቕቲ ጉሩፕ ከም ምኾንና መጠን ደሞ ንለዚ ኣብ ላዕሊ ዝጠቐስናዮ ኣተኮሮን ርኢና ክንሰርሐሉ ዝኾነ ከባብያትን ንጥፈታትን ሓቢርና ክንሰርሕ ምዃንና ድማ ነረጋግጸልኩም። ዓወትን ብልጽግናን ደቂ ኣንስትዮ ኣዴታት ኤርትራውያን ብሕብረት ዕዮን ልዝብን ደቅናን ሃገርናን ነድሕን። ንቕሎ ኣዴታት ዞባ ኤውሮጳ። ሰሚራ ሒሰኔ ካብ ንቕሎ ኣዴታት ምድሓን ህዝብን ሃገርን። የቐንየለይ።